ቤተክርስቲያን كله دعت رحمة من دياتينا أملاخ يصورنا كابزي نعطيه حتى قرصة حوي زي ريفيجي كامب تخفيتو دولو أبناي تجراي كأنتو على تبهيلو نيرو تعاتيديو officially what's يوم ديوم what's going on تايم دقبرو دولو سقاب حجي وانا حنتي نقر دي سمع اخو نقر سلازي اللس ازينا ريفيجي كامب ناي تقراي كم يالو سقر كله አዲስ አበባ ይሁን ነገለ ከበጽሕ ንስድሩ ብግድ እንደሓዙ ኣብቲ ካምፕ ደእትዎም ሰባትም ኣለው ሶ ብዛዕባ እዚ ንእሽተይ ክትገልጸና ሞ ወስጎናን ክብለካ ኢለ እሞ ትግርሰት ሓወይ thank you كل ግዜ እዚ መጽኢኻ ትገልጸና መቸስ ሓደ لكم library aid مصحافي خاصه انا بحقي مصحاف انديها thank you ادمنت انا نحبكا thank you غزانا مايك فري اوكي غني لي واي بي اف دي جي حقي انتي مقبله سلاتي كل مقلل ريتاتاتكي يا غني لي بزحد لا يكونن معلتي سم ممكن دغمو لا يكونن يغني لي كنبال كوبنا تقونه لندحن بكم ملك عين بلو تي زغربكي حتى كن نقولنا قداس اندي كلنا ليتن معلتن حسبلو احواتنا سلازغونو اكلنا سلازغونو نچنقلو يترفدو احواتنا ابيت صلاانو بلو ويانا وديقوم مسارحي ካልእን ክኾኑ ዋላ ብጽቡቕ ቦታውን ተሰዲዶም ብግቡእ ክንክንና ተገብረሎም ንዓዶም ዝምለሱሉ ንህዝቦም ዘበርክቱሉ መገዲ እቲ ናይ ኩሉ ግዜ ሕልሚ ናይ ኤርትራዊ ከም ነፍስ ወከፍና እንሓስቦን ንሪኦን እዞም ኣብ ትግራይ ዘለዉ ማዕስከራት ከም ተዓንተቦ ክብሎ ዝጸናሕኩ ብመሰረቱ ንረብሓ ኤርትራውያን ኢሎም ዝቆሙ ዘይኮኑስ በመጀመሪያ ናይ ፖለቲካ መሳርሒ ኤርትራ ብኹይናት ክስዕርዋ ስለዘይከኣሉ ኤርትራ ሰለስተ ወራራት ተደጋጋሚ ወሪሮም ከምበርክኽዋ ስለዘይከኣሉ ሬጂም ቼንጅ ዝበሃል አጀንዳ አካይዶም ንመንግስቲ ኤርትራ ከገምጥልዎ ስለዘይከኣሉ بقطبان منغستن حزبن ኤርትራ حنيقوم كودقو ስለዘይ ካሉ ከም መሳርሕ ናይዚ ከም መቀጸልታ ናይዚ ኻ ንመንእሰይ ህዝቢ ኤርትራ ነትዓይ ጉልበት ዝበሃል ህዝቢ ኤርትራ መጽኢኻ ኣውጽኢኻ فحفح ምባሉ ከሙጽኢት ናይዚ ሰራዊት ኤርትራ ክዳኸም በቀዳማይ ነገር መንእሰይ እንደሕዘይብሉ ሰራዊት دخومي مالتي بخلاي اتعاي قلبت نا إرترا تمسي توفيو قطبا نا إرترا قداخم كم سالساي نايزي بيتسب إرترا ويكا أبوتاتن أديتاتن إرترا حقستن تأورتن كسؤنو من ساعت كسؤنو دوقم ووزو سلازي كم معرورو كم ربعي تلوكو ويكا وتصيت وي درجة نايزخا اتمن سيك ابو ملؤو وصيو علوم سلازغونه اب هاجراو اغلغلوت سلازنغره نقوح سلازغونه مساريا قعدق سلازغن مور سلازغونه اعتيكاخا انصار حزبن هاجرن منغستي ኤርትራ مسلاف ዝበሃሊ ከም ሓሙሻይ ናይዚ ውጽኢት ከ አንታዩ ነቲ መንእሰይ ከ ንሐዋሩ ካብ ሃገሩ ውጽኢትካ ፋሕ ብትን አቢልካ አልሚስካ ብጥሜት ብሕማም ኣብ ማዕስከራት ትግራይ አሳቂኻ ኤርትራ ዝከላኸለላ ክትስእን ተካእ ወለዶ ክትስእን እዚ ኤርትራ ኣብ ትሕቲ ወያነን
ካልኦት ጸላእትን ክትወድቕ እቲ ዕላማ ስለዚ ነዚ ክትሓባበሩ ጸንሑ ከዓ መጀመርያ ብመሰረቱ እቲ ወያነ ዝበሃል ስርዓት ወይ ጃንዳ እዩ ብኻልኣይ ደረጃ ውድብ ሕቡራት መንግስታት ካብኡ ናብኡ ከዓ UNHCR ወይ ከዓ እቲ ናይ United Nations Refugee Project Department ማለት እዩ ካብኡ ሓሊፉ ድማ እቶም ብሳልሳይ ደረጃ ማለት እዩ ዝጥቀሱ ናይ ሰብኣዊ መሰል ተጣበቕቲ ዝበሃሉ ውድባት ከም በዓል Amnesty International ከም በዓል Human Rights ከም በዓል Human Rights Commission of the United Nations ከም በዓል Freedom House ዝኣመሳሰሉ ከምኡን ኣብ ትሕቲኦም ዝነጥፋ ወይጦታት ቶም ኩሉ ግዜ ንዝክረን በዓል ኤልሳ ጭሩም ሜሮን ስቲፋኖስ ሰላም ኪዳነ ቀሺ ሓጢያት ሙሴ ዘርአይ ካልኦት ከዳዓት ደቂ ሃገር ኩሎም እዚኣቶም ከዓ ኣብ ትሕቲኦም ሕጂ እዚ ኦርኬስትሬትድ ዝኾነ ዝተወሃሃደ መጥቃዕቲ አንጻር ህዝብን መንግስትን ኤርትራ ዘካይድ ማዕስከራት ወይ መደበራት ኣብ ትግራይ ተደኩይኑ ስለዚ ዞም መንእስያት እዚኣቶም ምስ ወፁ ኤርትራ ልክዕ ከምዚ ንሓደ ሰብ ተዳእቲ ሜይን አርተሪ ወይ ካቲ ብላድ ሳፕላይ ናይ ሓደ ሰብ ተዳበቲካዮ ደሙ ወዲኡ እቲ ደም ምስ ዛሬ ባዕሉ ዝመውት ልቡ ጠጠው ትብል እቲ ደም ካብ ልቢ ከከይዱ እንድሕር ደይምለሳ ኮይኑ ልቢ ንኩሉ ጨንጉ ዓመስ ወዳእቶ ሰብ ክመውት ስለዚ ኤርትራ ከዓ መንእስያታ ከምኡ ተጸንቂቆም ምስ ወፁ በቃ ቶም አረግቶት ዝጥውሮም ሲኢኖም ተሃገር ዝከላኸለላ ሲኢና እቲ ቁጠባውን ዝሰርሐሉ ሲኢኑ መንእሰይ ዘይብሉ እቲ ህዝቢ ተካእ ሲኢኑ ኤርትራ ከም ትርመስ ከም ትመውት ተባሂሉ ዝሓሰብ ዝወፅ ስለዚ እዚ ዝሓሰብ እዚ ቀሊል ሓሳብ አይነበረን ግን ህዝብን ኤርትራን ሓያል ጻዕሪ ሓያል መኸተ ገይሩ በድህዎ ኣብዚ መወዳእታ እዋን ከዓ እዚ ኩሉ ተልእኮ ስለዘይ ሰርሐ ምስ መንግስቲ ኢትዮጵያ ሰላም ተፈሪሙ ሰላም ተባሂሉ ብኡ ንብኡ ዞም ማዕስከራት እዚኣቶም ክፈርሱ ግብኦም ቶም ኣብኡ ዝነበሩ ኤርትራውያን ከዓ ሃገሮም ሰላም ስለዝኾነ ናብ ኤርትራ ክምለሱ ግብኦም እቶም ዝበዝሑ ብሽም ኤርትራውያን ኣብኡ ኮፍ ኢሎም ረድኤት ናይ UNHCR ዝቕበሉ ዝነበሩን ብሽም ኤርትራውያን ታሰራ ኤርትራውያን እንዳመንዝዓኻ ንወፃእ ከም ዝኸዱ ዝግበሩ ዝነበሩ ተጋሩን ለናብ ቤቶም ክምለሱ ይነይሩ ግን ጸላኢ ኩሉ ግዜ ስጋብታ መወዳእታ ዘሎ ክእለት ተጠቂሙ ከፍርስን ክዕኑን ስለዝደሊ ወያነ ትግራይ ከዓ ከምቲ ዝበልናዮ ኣብ መቐለ ተሓቢኡ ዘሎን ዘየሎን ንብረት ናይ ህዝቢ ኢትዮጵያ ኣግዒዙ ኣብኡ ኮይኑ ንመንግስቲ ኢትዮጵያ ኣይእዘዝን ብምባል ሸፊቱ ይጸኒሑ ስለዚ ምስ ሓደ ሽፍታ ክግበር ዝከኣል ፍታሕ የለን እዚ ዋላ መንግስቲ ኢትዮጵያ ሕጂ እቲ ማዕስከራት ክዕጾ ኣዚዙ እኳ ተኾነ እቲ ሽፍታ ግን ስጋዕ ሕጂ ሓንጊዱ እዩ ዘሎ እዚ ማዕስከራት እዚ ክዕጾ ኣይተኻለን ንምዕጻው ትእዛዝ ወፂኡ ሴርኩላር ተመሓላሊፉ ሓደሽቲ ካብ ኤርትራ ናብ ትግራይ ዝሳገሩ ሰባት ውን እንተልዮም የለውም ሕጂ ብዙሓት ግን ኣጋጣሙን እንተልዮም ኣብ ማዕስከራት መኽያቱ ንጹር ትእዛዝ ተዋሂቡ ይብል መንግስቲ ኢትዮጵያ ስለዚ ገለገለ ሓይልታት ፌደራል ኣብቲ ትግራይ ስለዘለው ሕጂ ናብቲ ማዕስከራት ዝኣትዉ ሓደሽቲ የለውም እቲ ማዕስከራት
ምስ UNHCR ዘሎ ርክቡን ኣብ ምቁራጽ እዩ ዘሎ ስለዚ ኣብ ከምዚ ዓይነት ኩነታት ወያነ ትግራይ ከዓ እዚ ትእዛዛት እዚ ንኸይትግበር ኣብ ምዕንቃፍ እዩ ዘሎ ንገለገለ ወይጦታት ከምቶም በዓል ጸልማት መጻኢ ዝበሃሉ መሳርሒ ናይ ወያነ ምጽኡ ከዓ ኤርትራውያን ሓገዝ ኣድልዮም እዩ UNHCR ሓገዙ ከቋርጽ የብሉን እናበልካ ኣብኡ እንዳተሳልካ እናልቀስካ ምስልታት ናይ ምስዳድ ነገራት ውን ንርኢ ኣለና ብሓፈሻ ግን እቲ ማዓስከራት ምዕጻው ኣይተርፎን እዚ ዝረአ ዘሎ ሕልኽላኻት ግን ኣካል ናይቲ ኣብ መቐለ ዘሎ ሽፍታ ተረፍ መረፍ ናይ ጃንዳ ወያነን ኣካል ናይቲ ኣብ ኣዲስ ኣበባ ኮይኑ ብግቡእ ርክባት ናይ መመስራት ዝሰርሕ ዘሎ መንግስቲ ኢትዮጵያ ምስ መንግስቲ ኤርትራን ምዃኑ ንፈልጥ ኣለና ስለዚ እዚ ኣብ መንጎ መቐለን ኣብ መንጎ ኣዲስ ኣበባን ዘሎ ሕልኽላኽ ንግዚኡ ነቲ ግቡእ መስርሕ ዓናቂፍዎ እኳ እንተሎ ኣብ ወሳኒ ዝኾነ መድረኻት በፂሕሎ መወዳእትኡ ኸ እዞም ማዓስከራት እዚኣቶም ተዓፅዮም እቲ ኣብኡ ዘሎ መንእሰይ ኤርትራ ናብ ሃገሩ ዝምለሰሉ ወይ ድማ ብነፃ ኣብ ኢትዮጵያ እናተዘዋወረ ስርሑ ዝሰርሓሉ ኩነታት ክፍጠር ምዃኑ ክንጠራጠር የብልናን ስለዚ እቲ ናህና ተረድኦ ኩሉ ግዜ ሰፊሕ ክኸውን ኣለዎ ዝኾነ ነገር ተኣውጁን ጽባሒቱ ክፍጸም ትጽቢት ክንገብር የብልናን እቲ ኣብ መሬት ዘሎ ኩንነት እቲ ዘሎ ሕልኽላኽ እቲ ሽፍትነትን ምሕንጋድን ናይ ስርዓት ወያነ ኣቦትኡ ከም ዘሎ ኣብ ትግራይ ዘሎ ኩነታት ብሕጊ ጫካ ይመሓደር ስለ ዘሎ ሕጊ ጫካ ኣብቂዑ ስርዓተ ሕጊ ኣብ ትግራይ ስጋብ ዝነግስ ዝኹነታት እዚ ቀሊል ብድሆታት ከም ዘይጋጥሞ ክንርድኦ ይግባእ እሞ ስለዚ እዚ ስለ ዝኾነ እምበር መንግስቲ ዶክተር አብይ አሕመድ ዓሊ ብዘይማት መገዲ ትእዛዛት ሂቡ ከም ዘሎ ቶም ትእዛዛት ንኽኽበሩ ወይ ምዕጻው ናይዚ ማዓስከራት ትግበር ድማ ይስራሓሉ ከም ዘሎ ግን ብንጹር ክሕብር ደለ ማለት እዩ ናይ ማዓሲዩ ዝትግበር ግን ናይ ግዜ እዋን ጥራዩ ነቲ ናይ ቦያነ ትግራይ ዝመጽእ ዘሎ ሕልኽላኻት ሰጊሩ ሓደ መዓልቲ እዞም ማዓስከራት እዚኣቶም ልክዕ ከምቲ ወያነ ትግራይ ካብ ምኒልክ ፓላስ ተባሪዩ ተሰጎሉ ካብ መንግስትነት ኢትዮጵያ ዝወረደሉ ካብ መሪሕነት ናይ ምብራቅ አፍሪካ ይኹን ካልኦት ፖለቲካዊ መድረኻት ዝተባረረሉ ልክዕ ከምኡ ወያነ ትግራይ እውን ህልውንኡ ኣብ ትግራይ ከበቅዕ ምዃኑ በዚ ኣጋጣሚ እዚ ከረጋግፀልኩም ይደሊ እሞ thank you my PFDJ ሃፍተይ make free